ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎም ረቡዕ 29 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ትማሊ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ንኡስ ዞባ ጎልጅ ንልዕሊ 200 ጽጉማት ስድራ ቤታት ዓይነታዊ ሓገዝ ተገይሩ። መደበር ፈልሲ ሸኻ ኢያሙ መደባት ምግራብ ንምዕዋት ልዕሊ 120,000 ፈልስታት ኣዳልያ። ቅልውላው ሊብያ ንምዕራፍ ኣብ ስዊዘርላንድ ዝተኻየደ ኣኼባ ዝጥቀስ ፍረ ከም ዘይተረኽቦ ተገሊጹ። ኢራን ናብ ቁጠባዊ ውድብ ብሪክስ ክትጽንበር ብወግዒ ሕቶ ኣቕሪባ። መንግስቲ ሩስያ ተወሰኽቲ 25 ሰብ መዝን ውልቀ ሰባትን ኣሜሪካ ኣጊዱ። ፈለማ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኦም ደቀምሓረ፣ ኣርባዕተ ኣስመራ፣ ገዛ ባንዳን ዓዲ ራእስን ዝኾኑ ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9,796 በጺሑ ኣሎ። 9,679 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 14 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 28 ሰነ 2022። ኣብ ዝተፈላለያ ሃገራት ወጻኢ ዝነብሩ ኤርትራውያን፣ ከም ኣካል ናይቲ ማዕከን ሕድሪ ሰማእታት ንምስሳንን ስድራ ሰማእታት ንምንባይን ዝወስድዎ ስጉምታት፣ ዝኽሪ 20 ሰነ ምኽንያት ብምግባር ልዕሊ 88,000 ዶላርን ልዕሊ 61,000 ዩሮን ወፍዮም ኣለዉ። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገብረመስቀል ገረዝግሄር ከቕርቦ እዩ። ኣብ ዝተፈላለያ ከተማታት ሆላንድ፣ ኢጣልያ፣ ኣውስትራልያ፣ ኣሜሪካን ስዑድያን ዝነብሩ ዜጋታት፣ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝወደብዎ ናይ ዝኽሪ መደባት፣ ልዕሊ 88,000 ዶላርን ልዕሊ 61,000 ዩሮን ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስውኣትን ኣበርኪቶም። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣብ ሆላንድ ነበርቲ ኣምስተርዳም 9,370፣ ነበርቲ ሮተርዳም 9,125፣ ነበርቲ ኣምርስፎርት 3,370፣ ነበርቲ ኡትረኸት 3,131፣ ነበርቲ ዘሄግ 2,410፣ ነበርቲ ላይደን 2,330፣ ነበርቲ ሃርለም 757፣ ብድምር 30,493 ዩሮ ከወፍዩ እንከለዉ፣ ሓላፍነት ምንባይ 19 ስድራ ስውኣት ወሲዶም። ኣብ ኢጣልያ ድማ ነበርቲ ሮማ 9,500፣ ነበርቲ ናፖሊ 350፣ ነበርቲ ኣብሩዞ 280፣ ነበርቲ ባሪ 1,030፣ ነበርቲ ካታንያ 755፣ ነበርቲ ፓርሌሞ 75፣ ነበርቲ ፒዛ 800፣ ነበርቲ ፊረንሴ ፒስቶያ 1,000፣ ነበርቲ ቦሎኛ 2,295፣ ነበርቲ ፓርማ 210፣ ነበርቲ ሚላኖ 13,150፣ ነበርቲ ብረሻ 400፣ ነበርቲ ቬሮና 520፣ ነበርቲ ቶሪኖ 275፣ ነበርቲ ጀኖቫ 375፣ ብድምር 31,015 ዩሮ ወፍዮም። ብተመሳሳሊ ኣብ ኣውስትራልያ ነበርቲ ከተማ መልበርን 17,110፣ ብሱኪ ደጀን ሰውራና ዝፍለጥ ናይ ዋትስኣፕ ጉጅለ 1,415፣ ነበርቲ ከተማ ሲድኒ 4,285፣ ነበርቲ ከተማ ኣደላይድ 3,041፣ ነበርቲ ከተማ ፐርዝ ድማ 7,750፣ ብጠቕላላ 33,600 ዶላር ኣሜሪካ ከበርክቱ እንከለዉ፣ ንኣርባዕተ ስድራ ስውኣት መዊሎም፣ ን25 ስድራ ስውኣት ንምምዋል ድማ ቃል ኣትዮም። እዚ ከምዚ ኢሉ እንከሎ፣ ኣብ ኣትላንታን ከባቢኣን ኣሜሪካ ዝነብሩ ዜጋታት 40,000 ዶላር፣ ኣብ ኣንጎላ ዝቕመጡ ድማ 15,000 ዶላር ንመናበዪ ስድራ ስውኣት ከም ዘበርከቱ ካብ ማሕበረ ኮማት ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ማሕበረ ኮም ደማምን ከባቢኣን ስዑዲ ዓረብ ሓላፍነት ምንባይ ክልተ ስድራ ሰማእታት ክወስዱ እንከለዉ፣ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ከኣ ሰለስተ ስድራ ሰማእታት ሒዙ። ኩባንያ ህንጻ ሰገን ኣብ ካዕላይ ኣብ ዝርከብ መሰልጠኒ ማእከል ንኣርባዕተ ኣዋርሕ ብዝተፈላለየ ሞያታት ስነ ህንጻ ብክልሰ ሓሳብን ብግብርን ዘሰልጠኖም 63 መንእሰያት ብ23 ሰነ ተመሪቖም። ብሚኒስትሪ ዕዮን ማሕበራዊ ድሕነትን ምምሕዳር ዞባ ጋሽ ባርካን ኩባንያ ህንጻ ሰገንን ኣብ ዝተወደበ ስልጠና ዝተሳተፉ መንእሰያት ካብ ንኡስ ዞባታት ባረንቱ፣ ሻምብቆን ምምሕዳር ከባቢ ኣግማይትን ዝተዋጽኡ ኮይኖም፣ ብዓውድታት ስርሓት ሓጺን፣ መንደቕ፣ ጽርበትን ናይ ምዝዛም ስርሓትን እዮም ሰልጢኖም። ሰልጠንቲ ድሕርቲ ናይ ሰለስተ ኣዋርሕ ክልሰ ሓሳባዊ ትምህርቲ ኣብ ተሰነይ፣ ቢሻ፣ ባረንቱን ኣስመራን ኣብ ዝርከብ ኣካላት ኩባንያ ህንጻ ሰገን ግብራዊ ትምህርቲ ከም ዝቐሰሙ ኣለይትን ኣሰልጠንትን ሓቢሮም። ኣብቲ ናይ ምረቓ ስነ ስርዓት ዝተረኽበት ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ እቲ መደብ መቐጸልታ ናይቲ ኣብ ምምዕባል ዓቕሚ ሰብ ክግበር ዝጸንሐ ወፍሪ ምዃኑ ብምጥቃስ፣ ሰልጠንቲ ብዝቐሰምዎ ሞያ ህይወቶም ለዊጦም ኣብ ከባቢኦም እወታዊ ጽልዋ ክገብሩ ኣበርቲዖም ክጽዕሩ ኣተሓሳሲባ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብወገኑ፣ ኣብቲ ፈላም ስልጠና ዝተሳተፉ መንእሰያት ንኻልኦት ኣርኣያ ናይ ምዃን ሓላፍነት ዝተሰከሙ ምዃኖም ተገንዚቦም፣ ኣብ ዝተመደቡሉ ቦታ ኣብነታውያን ክኾኑ ተላብዩ። ኣካያዲ ስራሕ ኩባንያ ህንጻ ሰገን ኣቶ ተስፋይ ጎይትኦም ድማ፣ ዕላማ እቲ ስልጠና መንእሰያት ኣብ ከባቢኦም ኣብ ዝካየዱ ልምዓታውን ትሕተ ቅርጻውን መደባት ኣበርክቶ ዝገብሩሉ ባይታ ንምፍጣር ምዃኑ ብምጥቃስ፣ ክሳዕ ሽዑ ኣብ ፕሮጀክታት ኩባንያ ህንጻ ሰገን ተመዲቦም ሞይኦም ዘዕብዩሉን ኣበርክቶ ዝገብሩሉን ዕድል ከም ዝኽፈተሎም ሓቢሩ። ወኪል ተመረቕቲ ብግዲኡ፣ ሳላ እቲ ዝረኸብዎ ዕድል ህይወቶም ዝመርሑሉን ኣብ መደባት ልምዓት እጃሞም ዘበርክቱሉን ሞያ ደሊቦም ከም ዘለዉ ብምሕባር፣ ኣብ ዝተመደብዎ ቦታ ብተወፋይነት ከም ዝሰርሑ ኣረጋጊጹ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጎልጅ ን212 ማሕበረ ቁጠባዊ ጸገማት ዘለወን ስድራ ቤታት ዓይነታዊ ሓገዝ ገይሩ። ተጸዋዒ ናይቲ ቤት ጽሕፈት ኣቶ ዳንኤል ተኸስተ ኣብ ዝሃቦ ሓበሬታ፣ እቲ ጸገም ንዘለወን ስድራ ቤታት ዝተገብረ ሓገዝ ናይ ካሮ ምዃኑ ብምጥቃስ፣ ኣብ ዕለታዊ መነባብሮአን እወታዊ ኣስተዋጽኦ ንምግባር ዝዓለመ ከም ዝኾነ ገሊጹ። ኣቶ ዳንኤል ወሲኹ፣ ሰለስተ ጽጉማት ስድራ ቤታት እውን ነፍሲ ወከፈን ብዋጋ 45,000 ናቕፋ ንንግዳዊ ንጥፈታት ዘገልግል ባንኮ ከም ዝተዓደላ ብምሕባር፣ ሓገዝ ዝተገብረሎም ዜጋታት ዕላማ እቲ መደብ ንምዕዋት ኣበርቲዖም ክሰርሑ ኣተሓሳሲቡ። ነዚ ሓገዝ ዝረኸቡ ዜጋታት ብወገኖም፣ ሰሪሖም መነባብሮኦም ንምምሕያሽ ኣብ ዘካይድዎ ጻዕሪ ምክትታልን ምትብባዕን ዝምልከቶም ኣካላት ከይፍለዮም ተማሕጺኖም። ኣብ ንኡስ ዞባ ዓዲ ዃላ እትርከብ መደበር ፈልሲ ሸኽ ኢያሞ መደባት ምግራብ ንምዕዋት ልዕሊ 120,000 ፈልስታት ከም ዘዳለወት ተሓቢሩ። ኣካያዲ ስራሕ እታ መደበር ፈልሲ ኣቶ ተስፋይ ፍስሃየ፣ እቲ ተዳልዩ ዘሎ ፈልስታት ቀላሚጦስ፣ በርበረ ጸሊም፣ ዕቃ፣ ጎመሮ፣ ኮሽምን ኒምን ምዃኑ ገሊጹ። ዘለዎም ናይ ማይ ባስካን መኽዘንን ሕጽረት ፍታሕ ምስ ዝረክብ ዘካይድዎ ዕማም ንምሕያል ከም ዝጽዕሩ ኣቶ ተስፋይ ኣብሪሁ። ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ዃላ ክኢላ ምግራብን ዕቃበ እንስሳ ዘገዳምን ኣቶ ተኽለማርያም ሃይሉ ብወገኑ፣ እቲ ፈልስታት ኣብ 22 ምምሕዳራት ከባቢ፣ ናይ እምነት ቦታታት፣ ኣባይቲ ውልቀ ገረብቲ፣ ኣብያተ ትምህርትን ትካላትን ክግረብ መደብ ከም ዘሎ ገሊጹ። መደበር ፈልሲ ሸኻ ኢያሞ ኣብ 2010 እዩ ስርሑ ጀሚሩ። ኣብ ዞባ ደቡብ ንኡስ ዞባ ደቀምሓረ ነበርቲ ምምሕዳራት ከባቢ ኣፈልባን ጉራዕን ወፈራታት ልምዓት የካይዱ ኣለዉ። ብመሰረት ሓበሬታ ወኪል ኤሪና፣ ምምሕዳር ከባቢ ኣፈልባ ክራማት ከይበርትዐ ምንጭታት ማይ ካብ ውሕጅ ንምክልኻል ኣድማዒ ስራሕ ይዕመም ኣሎ። ነበርቲ ምምሕዳር ከባቢ ጉራዕ እውን ኣብ ወቕቲ ክራማት ኣብ ኣገልግሎት መጓዓዝያ ጸገም ኣብ ዝፈጥር ሩባ ሓመስ ቢንቶ ንምህናጽ ይነጥፉ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ ኪዳነ ገብረ ንኤሪና ኣብ ዝሃቦ ሓበሬታ፣ ህዝቢ ኣብቲ ስራሕ ብጉልበቱ፣ ክእለቱን ገንዘቡን ንዘርእዮ ዘሎ ዕዙዝ ተሳትፎ ሞጒሱ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ቅልውላው ሊብያ ንምዕራፍ ኣብ ስዊዘርላንድ ዝተኻየደ ሕቡራት ሃገራት ዝወደቦ ኣኼባ ዝጥቀስ ፍረ ከም ዘይተረኽቦ ይግለጽ ኣሎ። ወከልቲ ተቐናቐንቲ ወገናት ሊብያ ኣብዚ ካብ 28 ክሳዕ 29 ሰነ ኣብ ከተማ ጄኔቫ ዘካየድዎ ርክብ፣ ኣብ ቅጥዕታት ምርጫን ምንዳፍ ቅዋምን ንዝጸንሖም ፍልልያት ከጽብቡ ከም ዘይከኣሉ እዩ ሕቡራት ሃገራት ኣፍሊጡ ዘሎ። ክልቲኦም ወገናት ካብ 12 ክሳዕ 20 ሰነ ኣብ ግብጺ ዘካየድዎ ተመሳሳሊ ርክብ ብዘይ ፍረ ከም ዝተበተነ ዝጠቕሱ ጸብጻባት፣ ኣብዚ ዓመት እዚ ክካየድ ተመዲቡ ዝነበረ ሓፈሻዊ ምርጫ ሊብያ ኣብ ተግባር ክውዕል ዘሎ ተኽእሎ ኣዝዩ ከም ዝጸበበ የረድኡ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ወተሃደራዊ ምትእትታው ድሕሪ ምክያዱ፣ እታ ሃገር ንዝሰዓበ 11 ዓመታት ኣብ ዓሚቕ ጸጥታዊ ቅልውላው ኣትያ ከም ዘላ ይፍለጥ። ኢራን ናብቲ ንሩስያ፣ ቻይና፣ ብራዚል፣ ህንድን ሪፓብሊክ ደቡብ ኣፍሪቃን ዝሓቁፍ ብሪክስ ዝተባህለ ቁጠባዊ ውድብ ክትጽንበር ብወግዒ ሕቶ ኣቕሪባ። ቻይናን ሩስያን ድሮ ነቲ ብኢራን ዝቐረበ ጠለብ ተቐቢለንኦ ምህላወን ኣፍሊጠን ኣለዋ። ምጽንባር ኢራን እቲ ውድብ ንዝህልዎ ቁጠባውን ፖለቲካውን ጽልዋ ክብ ከብሎ ከም ዝኽእል ተንተንቲ ይእምቱ። እዚ ከምዚ ኢሉ እንከሎ፣ ኣርጀንቲና እውን ናብቲ ውድብ ንምጽንባር ሕቶ ኣቕሪባ ከም ዘላ ሚኒስትሪ ጉዳያት ወጻኢ ሩስያ ሓቢሩ። ኣብ 2006 ዝተመስረተ ቁጠባዊ ውድብ ብሪክስ፣ ቁጠባውን ፖለቲካውን ጽልውኡ እናዓበየ ይመጽእ ምህላዉ፣ ኣብ ልዕሊ ሃገራት ምዕራብ ሻቕሎት ክፈጥር ከም ዝኽእል ክኢላታት ይእምቱ። መንግስቲ ሩስያ ተወሰኽቲ 25 ሰብ መዝን ውልቀ ሰባትን ኣሜሪካ ናብ ሃገሩ ከይኣትዉ ኣጊዱ። እዚ ኣብ ልዕሊ በዓልቲ ቤቱን ጓሉን ንፕሬዚደንት ጆ ባይደን ዝርከብዎም ኣሜሪካውያን ዝተወሰነ ሓድሽ እገዳ፣ መልሰ ግብሪ ናይቲ ኣሜሪካ ኣብ ልዕሊ ሩስያ ትወስዶ ዘላ ተደጋጋሚ በይናዊ ዘይሕጋዊ እገዳታት ምዃኑ ሚኒስትሪ ወጻኢ ጉዳያት ሩስያ ኣፍሊጡ። እዞም ተኣጊዶም ዘለዉ ኣሜሪካውያን ኣብቲ ኣንጻር ሩስያ ዝካየድ ዘሎ ዘመተ ኢድ ከም ዘለዎም እዩ እቲ ሚኒስትሪ ሓቢሩ። ሩስያ ነቲ ኣሜሪካ ኣብ ልዕሊኣ ትውስኖ ዘላ እገዳታት ዓጸፌታ መልሰ ግብሪ ከም እትህበሉ እያ ከተጠንቅቕ ጸኒሓ። ምትፍናን ኣሜሪካን ሩስያን ካልእ ኣንፈት እናሓዘ ይመጽእ ብምህላዉ፣ ክልቲአን ሃገራት ናብ ወተሃደራዊ ረጽሚ ከይኣትዋ ወተሃደራውያን ተንተንቲ ስግኣቶም ይገልጹ ኣለዉ። ኣሜሪካን መሻርኽታን ኣብ ኤስያ ዝምስርትኦ ዘለዋ ወተሃደራዊ ኪዳን ነቲ ዞባ ናብ ሓደገኛ ኣንፈት ዘምርሕ ምዃኑ ሰሜን ኮርያ ኣጠንቂቓ። ሰሜን ኮርያ ነዚ መጠንቀቕታ እዚ ዘመሓላለፈት፣ ኣሜሪካ፣ ደቡብ ኮርያን ጃፓንን ወተሃደራዊ ጥምረተን ንምድንፋዕ ዘኽእል ተደጋጋሚ ልምምድን ዲፕሎማስያዊ ርክባትን ኣብ ዘካይዳሉ ዘለዋ እዋን እዩ። እቲ ስሉሳዊ ምንቅስቓሳት ብፍላይ ኣብ ሓውሲ ደሴት ኮርያ ተፈጢሩ ንዘሎ ቅልውላው መሊሱ ከም ዘኽርሮ እያ ሰሜን ኮርያ ሓቢራ። ሰሜን ኮርያ ካብቲ ምንቅስቓስ ክመጻ ንዝኽእል ስግኣት ንምምካት ወተሃደራዊ ዓቕማ ብሓፈሻ፣ ኒውክሌሳዊ መደባታ ድማ ብፍላይ ንምድንፋዕ ክትሰርሕ ከም እትግደድ ገሊጻ። ተካይዶ ዘላ ተደጋጋሚ ፈተነታት ሚሳይል መልሰ ግብሪ ናይቲ ኣሜሪካን ደቡብ ኮርያን ዘካይድኦ ወተሃደራዊ ልምምዳት ምዃኑ እያ ሰሜን ኮርያ ክትሕብር ጸኒሓ። ኪዳን ሰሜን ኣትላንቲክ ኔቶ ንብዝሒ ተወርዋሪ ሰራዊቱ ብሸሞንተ ዕጽፊ ክብ ከብሎ ምዃኑ ዋና ጸሓፊ እቲ ኪዳን ጄንስ ስቶልተንበርግ ኣፍሊጡ። እቲ ወተሃደራዊ ኪዳን ከም ኣካል ተኣትዩ ዘሎ መዋእል ስትራቴጂያዊ ውድድር ብዝወስዶ ዘሎ ስጉምቲ ኣስታት 40,000 ዝነበረ ብዝሒ ድሉው ዕጡቕ ሰራዊት ናብ 300,000 ከም ዘዕበዮ እዩ እቲ ዋና ጸሓፊ ሓቢሩ። እቲ ኪዳን ንሰራዊት ዩክሬን ተወሳኺ ናይ ዕጥቅን ስንቅን ደገፍ ክገብር ካብ ቀንዲ ኣጀንዳ ናይዚ ሎሚ 29 ሰነ ኣብ ከተማ ማድሪድ ስፓኛ ዝተኸፍተ ናይ ክልተ መዓልታት ኣኼባ መራሕቲ ኣባል ሃገራት ምዃኑ ይግለጽ። እዚ ከምዚ ኢሉ እንከሎ፣ ፊንላንድን ሽወደንን ኣብቲ ኪዳን ከይጽንበራ ክትቃወም ዝጸንሐት ቱርኪ ምስተን ሃገራት ኣብ ስምምዕ ከም ዝበጽሐት፣ በዚ ድማ መስርሕ ምጽንባር እተን ሃገራት ከም ዝተጣጥሐ ተቓሊሑ። 30 ሃገራት ምዕራብ ዝሓቁፍ ኔቶ ናይ ምስፍሕፋሕ ምንቅስቓሳቱ ካብ ቀንዲ ጠንቂ ናይቲ ኣብ ዓለም ብሓፈሻ ኣብ ኤውሮጳ ድማ ብቐንዱ ተኸሲቱ ዘሎ ጸጥታዊ ወጥሪ፣ ከምኡውን ሕጽረትን ናህሪ ዋጋን መሰረታዊ ሃለኽቲ ነገራትን ምዃኑ ይሕበር። መንግስቲ ሩስያ ኔቶ ናብ ወሰናስን ሃገሩ ዝገብሮ ዘሎ ምስፍሕፋሕ ከቋርጾ ብተደጋጋሚ ክጽውዕ ምጽንሑ ይግለጽ። ጀርመን ኣብ እዋን መግዛእቲ ተዘሚቱ ኣብ ከብሕታት ኣብያተ መዘክራ ካብ ዝርከብ ጥንታዊ ቅርስታት ሃገራት ኣፍሪቃ ንገሊኡ ናብ መበቆል ቦትኡ ክትመልሶ ከም ዝተሰማምዐት ተቓሊሑ። ነዚ ብዝምልከት መንግስቲ ጀርመን ምስ መንግስታት ናሚብያ፣ ታንዛንያን ካሜሩንን ስምምዕ ከም ዝኸተመ እዩ ተሓቢሩ። መንግስቲ ጀርመን ካብ 1884 ክሳዕ 1919 ኣብ ዝነበረ እዋን ካብ ናሚብያ ዝተዘምተ ካብ ክቡር ዑንቂ ዝተሰርሐ ስልማት ከምኡውን ጥንታዊ ናውቲ ሕርሻን ህንጻን ዝርከቦ ዝተፈላለየ ቅርስታት ኣብ ዝሓለፈ ወርሒ ግንቦት ናብ ናይ ምምላሱ ስጉምቲ ከም ዝወሰደ ይዝከር። ዝተፈላለዩ ገዛእቲ ሓይልታት ምዕራብ ብርክት ንዝበለ ቅርስታት ሃገራት ኣፍሪቃ ናብ ሃገራቶም ከም ዘገዓዝዎ ዝሕብሩ ጸብጻባት ናብ መበቆል ሃገራቱ ክምለስ ዝግበር ጻውዒት እናሓየለ ይመጽእ ከም ዘሎ የረድኡ። ዝኸበርኩም ተኸታተልትና፣ ዜናታት ንምዝዛም ኣርእስታቱ ክደግመልኩም። ትማሊ ብዝተገብረ ምርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሰለስተ ድማ ተፋንዮም። ኣብ ንኡስ ዞባ ጎልጅ ንልዕሊ 200 ጽጉማት ስድራ ቤታት ዓይነታዊ ሓገዝ ተገይሩ። መደበር ፈልሲ ሸኻ ኢያሞ መደባት ምግራብ ንምዕዋት ልዕሊ 120,000 ፈልስታት ኣዳልያ። ቅልውላው ሊብያ ንምዕራፍ ኣብ ስዊዘርላንድ ዝተኻየደ ኣኼባ ዝጥቀስ ፍረ ከም ዘይተረኽቦ ተገሊጹ። ኢራን ናብ ቁጠባዊ ውድብ ብሪክስ ክትጽንበር ብወግዒ ሕቶ ኣቕሪባ። መንግስቲ ሩስያ ተወሰኽቲ 25 ሰብ መዝን ውልቀ ሰባትን ኣሜሪካ ኣጊዱ። ዜና ተፈጺሙ። ደሓን ወዓሉ።